ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ሰላም፣ ኣብ ኩሉ ኩርናዓት ኮንኩም መደብና ትከታተሉ ዘለኹም ክቡራት ተኸታተልትና፣ ኣብ ዘለኹምዎ ፍቕሪ፣ ሰላም፣ ጥዕና ይህበኩም። ዘለናዮ ቅንያት፣ ቅንያት ሓድሽ ዓመት ከም ምዃኑ መጠን፣ በዚ ኣጋጣሚ ንኩላኻትኩም ኣብ ውሽጥን ኣብ ደገን፣ ከምኡውን ኣብ ርሑቕ ቦታታት ኮንኩም ትከታተሉ ዘለኹም መደባትና፣ ጽቡቕ ምጅማር ዓመት 2025፣ ርሑስ በዓል ልደት ይግበረልና። እዚ ዓመት እዚ ኸኣ ዓመት ሰላምን ስኒትን ፍቕርን ራህዋን፣ ዓመት ምትእኽኻብ ምትሕቑቓፍን ይግበረልና። ስለዚ ንሎማዓንቲ ሓደ ዕዱም ጋሻ ሒዘልኩም መፂአ ኣለኹ። እዚ ዕዱም ጋሻ ኸኣ ድምፃዊ ወይ ስነ ጥበባዊ ዜናዊ ካሕሳይ ይበሃል። ገለ ካብ ስራሓቱ ንሎማዓንቲ ብመልክዕ ቃለ መሕተት እንዳገበርና ምሳኹም ክንጸንሕ ኢና። ንስኹም ከኣ ካባና ኣይትርሓቑ፣ ምክትታልኩም ንዕድም። ሕራይ ተኸታተልትና፣ ንሎማዓንቲ ሒዘልኩም መፂአ ዘለኹ ጋሻ ድምፃዊ ወይ ከዓ ስነ ጥበባዊ ዜናዊ ካሕሳይ ኮይኑ፣ ገለ ካብቶም ዘፍርያት ስርዓት ቅድሚ ናብቲ ተመክሮን ዕላሉን ምሕላፍና፣ ገለ ካብቲ እሳቶም ዝሰርሖም፣ እሱ ዘፍርዮም ኣብ ህዝቢ ዝያዳ ተቐባልነት ዝረኸበ ስራሓት ኣቐዲመ ገለ ቪድዮታት ከርእየኩም። በትሪ ዓድነይ ትስበር ትቐጥን ደኣምር። ዳነ ዋይ ኣነ ሙኮ ሒዝኒ ገለ ብፍትወታ ተዳሂለ። ኣላይ፣ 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 ዋልታ ሪሙ። ስለዚ ገለ ካብቲ ሒዝዎ ቀሪቡ ዘሎ ቪድዮታት ሓደ ኣላይ ትብል፣ ገለ ካብቲ ሑሳ ጸብለል ኢልካ ጎበዝ፣ ጸብለል ኢልካ ሓቂ ሒዝካ ጎብለል፣ ጸብለል ኢልካ ጸብለል ጎብለል፣ ጸብለል ጎብለል፣ መኪትካ መዋእል፣ መኪትካ መዋእል፣ በዓል ጽኑዕ መትከል። ካልእ ንዝኽሪ ሰማእታት እትገልጽ። ጸብለል ኢልካ ጎብለል፣ ጸብለል ኢልካ ሓቂ ሒዝካ ጎብለል፣ ጸብለል ኢልካ ጸብለል ጎብለል። ጎዕዞ ክትጅምር ሳዋ ደፋእ ኢላ፣ መኣዝ ክሃንጽዋ ጥራይ ክከላኸሉላ፣ ታሪኾም ክትምህር ብግቡእ መልሚላ፣ ገዝኦም ክትመልሶም ክምለሱ ኣምሒላ፣ ቀዳማይ ምስ በለ እቲ ዝጀመረ፣ ካልኣይ ኢላ ኣዝዩ ዝዓመረ፣ ሳልሳይ ራብዓይ እውን ኢላ በብእብረ፣ ሓምሻይ ከይበለትስ ሓሳባ ተሰብረ። ኢሎም ነቒሎም እዮም ጀጋኑ ደቂ ሳዋ ዘድልዮም ለበዋ። ካልእ ካብ ባህላዊ ደርፍታት ከይድና ጉራማይለ። ጉራማይለ ትብል ብባህላዊ ደርፊ ዝደረፋ ኸኣ፣ ክምስ እንዳበለት፣ ቅንጥስ እንዳበለት፣ ቁጺጺ እንዳበለት፣ ኣብ ልበይ ኣትወት እዛ ጉራማይለ፣ ኣሳቕያትኒ እምበር እዛ ጉራማይለ፣ ብፍቕራ ሰለሊለ እዛ ጉራማይለ፣ መመሊሳ ትፍቶ እዛ ጉራማይለ፣ ኩለንተናይ ብሒታቶ። ክምስምስ እናበለት፣ ፍሽኽሽኽ እናበለት፣ ኣብ ልበይ ሓደረት። ቅንጥስጥስ እናበለት፣ ቁጢጢ እናበለት፣ ኣብ ልበይ ኣተወት። እዚ ኸኣ ገለ ካብቲ ባህላዊ ደርፍታት ኮይኑ፣ ካልእ ንሃገራዊ ደርፍታት ዝደረፎ ደርፍታት፣ ወሰደ ቢላ የለን ንድሕሪት ዝመልሶ፣ የለን መስመር ሰላም ልምዓት ነቲ ስሙር ጉዕዞ፣ የለን ራኢኻ ክትልምኻን ዝዕንቅፎ፣ ጽንዒ ጥራይ፣ ጽንዒ ጥራይ። ወሰደ ቢላ ዝዓደይ፣ ወሰደ ቢላ ሃገረይ፣ ወሰደ ቢላ ኤርትራ፣ ወሰደ ቢላ መስኪራ፣ ወሰደ ቢላ፣ ወሰደ ቢላ ብጀጋኑ ደቃ። ወሰደ ቢላ ዝዓደይ፣ ወሰደ ቢላ ሃገረይ፣ ወሰደ ቢላ ኤሪትራ፣ ወሰደ ቢላ መስኪራ። ገለ ዝብላ ካብተን ስራሓት እዩ። ስለዚ ንሎሚ እዝን ካልእን ትሕዝቶታት ምስ ዜናዊ ሰፊሕ ዕላል ክንገብር ኢና። እዚአን እግረ መገድና እተን ኣቐዲሙ ሰሪሕወን ዘሎ ካልእ ስራሓት እውን ክህልዎ እዩ። ዝያዳ ካብቲ ዕላሉን ካብቲ ተመክሮን እናብኡ ክንሰግር ኢና ማለት እዩ። ኣብ ሲነማ ሰመረ ቀጥዑ ዝነቀ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሕራይ ዜናዊ፣ ዕድሜና ኣኽቢርካ ነዚ ቃለ መሕተት ዝያዳ ተቐሪብካ ተመክሮኻ ከተካፍለና ብምምጻእካ ብስም ተዓዘብትን ብስመይ ነመስግነካ። እንኳዕ ደሓን መጻእካ። ሕራይ፣ ዘለናዮ ቅንያት፣ ቅንያት ሓድሽ ዓመትን በዓል ልደትን ከም ምዃኑ መጠን ኣብ ዙርያ ዝኾነ ኢና ምሳኻ ተመክሮኻ ንዕላል ንገብር ዘለና። ቅንያት ሓድሽ ዓመት ከም ምህላውና መጠን፣ ከምኡ እውን በዓል ልደት እነብዕለሉ ከባቢ ስለ ዝኾነ ናይ ፈረንጂ ኣሕሊፍና ድሮ ናብ ናይ ገዛ ኣቆጻጽራ ናይ ሓበሻ ንብለሉ ግዜ ኢና ንኸይድ ዘለና። ሎሚ ዓመት እውን ልክዕ ኣብ ሓድሽ ዓመት ኮይና ኢና ምሳኻ ተመክሮኻ፣ ዕላልካ፣ ካልእ መሳጢ ነገር ነዕልል ዘለና እሞ፣ ቅድሚ ናብቲ መደብና ምስጋርና ግን ንሓድሽ ዓመትን ንበዓል ልደትን ዝኸውን ተዓዘብትና ከኣ ዝያዳ እናተዘርዩ መታን ምሳና ክሓብሩ ገለ ብክራርካ ጌርካ ከተጻውተና። ሕራይ መጀመርያ፣ ዘበነ 2024 ዓመት ሙሉእ ብሰላም ናብ ዘበነ 2025 ዘሰጋገረና ልኡል እግዚኣብሔር ምስጋና ይኹኖ። 2025 ዘበነ ሰላም፣ ዘበነ ራህዋ፣ ዘበነ ቅሳነት፣ ዘበነ ምዕባለ ክኾነልና ኸኣ ንኹሉ ህዝቢ ኤርትራ፣ ብፍላይ ካብ ምክልኻል ዘሎ፣ ርሑስ ሓድሽ ዓመት፣ ርሑስ ኣውደ ዓመት ክኾነሉ በዚ ኣጋጣሚ እዚ ይምነ። ሕራይ የቐንየልና። ንሕና እውን ንኹሉ ተዓዛቢና ርሑስ ሓድሽ ዓመት ደጊምና እንዳበልና፣ ዝያዳ ካብቲ ስራሓትካ እውን ክንቅጽል ኢና፣ ግን መኽፈቲ እስከ ብኽራርካ ጌርካ። ኣብ ሲኔማ ሰመረ ቀጥዑ ዝነቀ ልዑል ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ፈቲ ኣነ እኮ ማለት ካብቲ ናይ ቅድም ደርፊ ዝኾነ ታሽሙ ንዓይ ናውኢታት ደረኸኒ ከማን፣ ማለትሲ ክራር ክሕዝ ወይ ድማ ናውኢታት ታሽሙ ደበለኒ ሓንቲ ደርፊ ኣላ፣ ብፍላይ ዝዝክራ ማለት እዩ። ጽቡቕ። ከም መእተዊት ታሽሙ ክገብር። ኣለኹ ኣስመራ ዓደይ፣ ኣለኹ ኣስመራ ዓደይ፣ ጾር ጸኒሑኒ። ኣለኹ ኣስመራ ዓደይ፣ ኣለኹ ኣስመራ ዓደይ፣ ጾር ጸኒሑኒ። ብነፋሪት ከይደ ብመኪና፣ ኣይርኤኹን ነይረ ከም ዓድና። ዘይትድፈር ባሕሪ ከብደይ ኮይና፣ ሰላም ዓደይ ኣስመራ ዓደይ ደቕድል ክነብር ኣይከኣልኩን ተፈልየ ክነብር። ኣደ ድኻ ሓዚላ ትሕምር፣ ኣደ ድኻ ሓዚላ ትሕምር። ኣለኹ ኣስመራ ዓደይ፣ ኣለኹ ኣስመራ ዓደይ፣ ጾር ጸኒሑኒ። የቐንየልና፣ ጽቡቕ መጀመሪ እዩ። እወ፣ እታ ዓድኻን ሃገርካን እናዘከርካ ኢኻ። ጽቡቕ መጀመሪ ሓድሽ ዓመት ይግበረልና። የቐንየለይ፣ የመስግነካ ምስ ተዓዘብቲ። ናብ ዕላልና ክንሰግር፣ ዜናዊ። ዜናዊ ምስ ድሕረ ባይታኻ ክንላለ፣ መን ኢኻ፣ ኩነታት ኣተዓባብያኻ፣ ጉዕዞ ትምህርትኻ፣ ህይወት ከመይ ይመስል? ብሓፈሻ ድሕረ ባይታኻ ምስ ተዓዘብቲ ክትላለ። ኣነ ዜናዊ ካሕሳይ ይበሃል። ኣብ ከተማ ጥልያን ኣብ ዓብየ፣ ካብ ቀዳማይ ስጋብ ሻድሻይ ክፍሊ ቤት ትምህርቲ ምድሪ ባቡር፣ ሻብዓይ ሻሙናይ ኣብ ቤት ትምህርቲ ኣዱሊስ፣ ሃይስኩል ከኣ ኣብ ሳንታ ኣና። ኣብ 1997፣ ኣብ 1996 ወርሒ 7 ዕለት 5 ከኣ ካብ ቤት ትምህርቲ ሳንታ ኣና ንሰዓሊም ሳዋ ወሪደ ማለት እዩ። ኣባል ሓምሻይ ዙርያ ኮይነ ክሳብ ሕጂ ኣብ ምክልኻል እነጥፍ ኣለኹ። ኣረ፣ እዎ፣ ሰፊሕ ተመክሮ ኢና ንዝዕል ዘለና። ኣባል ሓምሻይ ዙርያ ገዲም፣ ተመሊስና እውን ነዊሕ ድሕሪ ልዕሊ 27 ዓመት ተመሊስና እውን ክንዕል ንኽእል ኢና ማለት እዩ። ስለዚ የቐንየለይ ነቲ ድሕረ ባይታኻ። እስከ ምስ ክራር መኣስ ኢኻ ተላሊኻ? ክራር ኣነ ዳርጋ ኣብቲ ንእሽተይ ከለኹ 90 ሒዘያ እየ። እቲ ክራር ዝጀመርኩሉ ኣብ 90 እዩ። ኣይደንጎኹን ከኣ ማለትሲ ብዙሕ ስምዒት ስለ ዝነበረ ቀልጢፈ እየ ክኢለያ። ሕጂ ከም ዝብለኩም ዘለኹ ኣብ ገዛ ማንዳ ጥልያን ብዙሕ ናይ ክራር ገለ ከማን ዝፍለጥ ኣይኮነን፣ ግን ከም ገለ ኢሉ ምሳኻ ዝዓቢ ስምዒታት ኣሎ። ይሕዛ፣ ኣነ ክሕዛ ከለኹ ከኣ ከምዚ ክብለካ ጸናሕኩ ቅድም ኣቢለ ናይ በዓል ታረቀ ተስፋሂወት፣ ዮሃንስ እስቲፋኖስ ናቶም እንዳሰማዕኩ ቀደምሲ ኣብ ረድዮ ነይሩ፣ ማለትሲ ከምዚ ደርፊ ምርጫ ተባሂሉ ረድዮ ዝመጽእ ነይሩ። ሕጂ ካብኡ እንዳሰማዕኩ ብንእሽተይ ገለጽ እናበልኩ እቲ ስምዒት ከኣ ኣሎ፣ ምስኡ ተደሪኸ ነታ ክራር ክሕዛ ኣብ ሓጺር ግዜ ከኣ ክኢለያ ማለት እዩ። ናጽነት ምስ ኮነ በቃ ተማም፣ በቃ ጽቡቕ ገይረ ክኢለ መሊኸ ማለት እዩ። ዳርጋ እቲ ኣብ ጎደናታት ዝድረፍ ነበረ ጓይላ፣ ገለመታሲ ነስ ንቕጽሎ ነይሩ ማለት እዩ። ኣራይ ጽቡቕ። ምናልባት ኣብ ባህልና ደራፋይ፣ ክራር ሃራማይ፣ ብባህሊ ዳርጋ ውጉዝ እዩ ነይሩ ኣብቲ ናይ ቀደም እዋናት ዝነበረሉ። ዳርጋ ሓሜን ዶ ካልእ ይበሃል ዝነበረሉ ግዜያት እዩ። ስለዚ እቲ እዋን ዝነበርካሉ ግዜ እውን ዳርጋ ካብዚ ዝተነጸለን ካብዚ ዝረሓቐ ግዜ ኣይነበረን። ስለዚ ብደረጃ ስድራ ቤትካ ተቐባልነቱ ከመይ እዩ ነይሩ? ነቲ ትገብሮ ነበርካ ናይ ክራር ጸወታታት ኣብ መንጎ ትምህርትኻ፣ ኣብ መንጎ ስራሕካ እውን ክኸውን ይኽእል እንድዩ። ከመይ ይቕበልዎ ነይሮም? ይድግፉኻ ድዩ ነይሮም ወይስ ይቃወሙኻ? ነዚ ንክትገብር ከ ዝሰገርካዮ ብድሆታት ኣሎ ዶ? ይገርመካ እዩ። ማለትሲ፣ ነዚ ኣጋጣሚ እዚ ኣነ ወዲ ቀሺ እየ። ኣቦይ ነብሱ መሓሮ ሓሊፉ ኣሎ። ቀሺ ከለኹ ማለትሲ፣ እንሻሎ ከምዚ ምዕቡል ቀሺ ከለኹ፣ ኣቦይ ኮይነ ዘይኮነሲ፣ ኩሉ ሰብ ድምስክሮ እዩ። ኣብ ገለ ገለ ጓይላታት ንኸይድ እሞ፣ ኣብዚ ታሽሙ ሕጂ ከም መጠን ወዲ ቀሺ ኣለዉ፣ ኣብቲ መርዓታት፣ ኣቕሽሽ ዝመጹ ኣብ ነብሲ ኮይኖም ገለ ገለ። ሕጂ ይፈልጡኒ ገለ፣ እዚ ሰብ ወዲ ቀሺ ሓሳብ ይነግርዎ፣ ከምዚ ከምዚ ኢሉ እንድዩ፣ ወዲ ቀሺ ከሎ ገለ ኢሎም ይዛረብዎ። ኣቦይ ግን እንታይ ኢሉ ምልሰሎም ነይሩ? ካብቲ ዝገርመኩም፣ ወዲ ሰብ ክፍጠር ከሎሲ፣ ሓደ ኣብ እግሩ ይቕባእ ይብሎ፣ ገለ ኣብ ኢዱ ይቕባእ ብሎ፣ ገለ ከዓኒ ኣብ መልሓሱ ይቕባእ። እቲ ኣብ እግሩ ይቕባእ ዝበሎ ወይ ሓረስታይ ይኸውን ወይ ገለ ገለ፣ እንሻሎ ሓረስታይ። ኣብ ኢዱ ዝቕባእ ከዓ ጸሓፋይ ድዩ ዝኸውን ገለ፣ ኣብዚ ከዓ ኣስተምሃሪ ድዩ ዝኸውን ወይ ድማ ደራፋይ ድዩ ዝኸውን። ንወደይ ከዓ ጀማሪ ጥራሕ ኣይትኹን፣ ፈጻሚ ከዓ ኹን ኢሉ ብሎ፣ ኢሉ ይምልሰሎም ነይሩ። ከምኡ ኢሉ ከዓ ይነግረኒ ነይሩ ንዓይ ማለት እዩ። ስለዚ ኣብ ገዛና ብዙሕ ተጽዕኖ ኣይነበረንን። ከም ዝብለኩም ዘለኹ ግን እቲ ገዛና ጥልያን ዝበሃል ቁሩብ ምዕብል ኢሉ ገዛውቲ ስለ ዝኾነ ክራር ኣብኡ ኣይፍለጥን። ገለ ገለ ገዛውቲ ገለ ኣንጎሎ ገይረ ክደርፍ ከለኹ እንታይ ኢኻ ተጥዕመና ገለ ገለ ምሻሎ ጸርፍታት ነይሩ። ግን ስምዒት ስለ ነበረ በስ በዲሀዮ እግዚኣብሔር ይመስገን ምሳይ ኣላ ክሳብ ሕጂ ማለት እዩ። ሕራይ ጽቡቕ፣ ማለት ዝኾነ ዕንቅፋታት ኣይነበረካን። ኣብ ቀሺ ዝኣኽሉ፣ ነፍሲ ይምሓር እሞ ኣቦይ ቀሺ፣ ኣቦይ ቀሺ ዝኣኽሉ ንከምዚ ዓይነት ስራሓት ዝድግፉኻ፣ ጀማሪ ኩን እምበር ፈጻሚ ኩን ኢሎም ካብ ተመባጽዑልካሲ፣ ዝያዳ መዝሙር ዲኻ ተስምዖም ነይርካ ኮንካ ወይስ ደርፍታት እዮም? ምናልባት ነዚ ንዕኦም ትቕሽሾም ነይርካ ከይትኸውን። ኣጋጣሚ ኣብቲ መዝሙር ገጽ እኳ ኣይኮንኩን ሕጂ። ከምዚ ማለትሲ ክኸውን ይግብኦ እንድዩ ነይሩ፣ ግን ከም ዝብለካ ዘለኹ ነናትካ እንድዩ ዘሎ፣ እምበር ወዲ ቀሺሲ፣ ወይ ዳዊት ኣልዕሉ፣ ዳዊት ኣቦ ከልዕል እዩ ዝግባእ። ኣይኮነን፣ ግን ነናትና ስለ ዘለና ኣብታ ክራር ኣላጊሰ። ከምዚኣ ክብለካ ዝጸናሕኩ ቀዲመ ግን ምዕቡል እዩ ወይ ብጣዕሚ ኣይዕንቅፈካን እዩ። ቀጽሎ ጥራይ ዝብለካ። ኣብነት ኣቦ እዮም ነይሮም። ብጣዕሚ። ጽቡቕ፣ ሕራይ ጽቡቕ። ዋላ ሓንቲ እቲ ክራር ምሓዝ እውን ሲ ጸገም ክሳብ ዘይነበሮሲ ዝኾነ ነገር ክትገብር እውን ብዙሕ ጽልዋታት ኣይፈጠረልካን። ስለዚ ነታ ክራር ክትሃርማ ክትጅምር ከለኻ ግን ናይ መን ደርፊ እናሰማዕካ ኢኻ ክትጅምራ ሃቂንካ? ክራር ቅድሚ ምሓዝካሲ ናይ መን ናይ መን እንዳሰማዕካ ናይ መን ሃሪምካ ኣብታ መጀመርያ ክራር እንታይ ዝገበርካላ? ኣብቲ እዋን እቲ ከም ዝብለካ ዘለኹ 90 ናይ ታረቀ እያ ንሰምዕ ነይረ ብብዝሒ። ናይ ታረቀ ነይራ ሃገረይ ትብል ሓንቲ ደርፊ፣ ፍረወይኒ ትብል ነይራ ሓንቲ ደርፊ። በቃ ናይ ታረቀ እዩ፣ መብዛሕትኡ ናይ ታረቀ እዩ። ደሓር ቁሩብ ዕብይ እናበልኩ ምስ ከድኩ ከዓኒ ናይ ገለ ካብቲ ተሽሙ፣ ከምዚ ቀዳም ቀዳም ነይሩ፣ ናይ ሜዳታት ደርፊ ይድረፍ ነይሩ፣ ከምዚ ኣብ ደርፊ ምርጫ ገለ። ሕጂ ምዕባይ ኣሎ ተጋዳላይ ቢንያም ሽሙ፣ እሱ ይስረቕ ኣቢሉ ረድዮ ክሰምዕ፣ ተሽሙ ኣነ ካብ ዳጉ ናይ ነገር ቆልዓ ስምዒት ኣሎ ክሰምዕ፣ ናይ በዓል ወዲ ትኹል፣ ጓል ኣንከረ፣ ገለ። እቲ ሽሞም እዩ ዝመጸካ እምበር መን እዮም ኣይትፈልጦም ኢኻ። ግን በስ ናቱ ከኣ እንዳሰማዕኩ ከኣ እቲ ናይ ሜዳ ከኣ ጽልዋ ከኣ እንዳሓደረኒ ከይዱ። ብፍላይ ናይ ቀደም ደርፍታት ኣሎ ናይ ሜዳ ኣብኡ ዝድረፍ ነበረ፣ ሕጂ እኮ ሃሲሱ የለን። ግን ኣነ ሽዑ ዝሰማዕኩ ስለ ዝኾነ ብክራር ገለ መጸኒ፣ ዋላ ክሳብ ሕጂ መጸኒ ማለት እዩ። ሕጂ ብፍላይ ግን ከም ዝብለካ ዘለኹ እቲ መጀመርታ ናይ ታረቀ ተስፋሂወት ሃገረይ ፍረወይኒ ትብል ደርፍታት እንዳሰማዕኩ ኢኻ ናብ ክራር ሰጊርካ። እቲ ናይ ሜዳ ገለ መለታት ከኣ እንዳጎበዝካ ምስ ከድካ ከኣ መን ኢኻ ከኣ ነብስኻ እንዳላለኻ ስለ ትኸድ ኣለኹ ብናይ ታረቀ ማለት እዩ። ሃገረይ ትብል ደርፊ፣ ፍረወይኒ ትብል ደርፊ እንዳሰማዕኩ እቲ ማለትሲ ኣብቲ ግዜ ደርጊ ስለ ዝነበረ ንዑ ኢኻ ደርፍ። ደሓር ግን መን ኢኻ እንዳፈለጥካ ምስ ከድካ፣ ኤርትራውነትካ እንዳፈለጥካ ምስ ከድካ እንዳጎበዝካ ኣሎ ስምዒታት። ሓወይ ኣሎ ምዕባይ ቢንያም ሽሙ ተጋዳላይ፣ ክሰምዕ ኢሉ ደርፊ ምርጫ ቀዳም ቀዳም ነይሩ ይሰምዕ ረድዮ እሞ ኣነ ከዓ ምስኡ ጽጋዕ ናይ በዓል ጓል ኣንከረ፣ ወዲ ትኹል ገለ፣ ኣብቲ ደርፍታት መጽእ። መን እዮም ኣይትፈልጦም ኢኻ፣ ግን እቲ ደርፍታቶም ይመጽእ እሞ ይሰምዕ። ምስኡ እንዳሰማዕኹ ኸዓ ካብቲ ናይ በዓል ታረቀ ነበረ ኸዓ ኣብቲ ናይ ሜዳ ኸዓ እንዳሃረምኩ ደድሰማዕኹ እንዳጽናዕኹ እንዳሃረምኩ ኸዓ ኣብ ርእሰይ ኣሎ ክሳብ ሕጂ ማለት እዩ። ኦኬ፣ ጽቡቕ፣ ሕራይ። እታ ፋልሚት ዝሃረምኪ ሕጂ ምስ ክራር ኣሰኒኻ፣ እታ ቀዳመይቲ ደርፊ፣ ልክዕ ክራር ክኢለ ደርፊ እውን ኣሰኒያ ደሪፈያ ዝብልካ ደርፊ ሲ ኣየነይቲ እያ እሞ ብክራርካ ጌርካ ቁርጢትና ክንሰምዓ። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ናይ ታረቀ ኮይና ብዙሕ እኳ ሕጂ ምስቲ ምንዋሕ ግዜ እቲ ግጥምታት ኩሉ ክሳብ ገብሮ ይክእልኒ፣ ግን ደሓን መዘኻኸሪ ገለ መዘኻኸሪ ዝኸውን ናይ መጀመርያ ኸዓ ስለ ዝኾነ ሲ ዝያዳ ኸዓ ደግም ተቢልካላ ምሳ ንዓ መጀመርያስ ካልኣይቲ ሃሪምካ ከይትኸውን ዘክር እሞ። ሃገረይ ናፊቐያ፣ ሃገረይ ናፊቐያ፣ ሰላም ሰላም። ሃገረይ ናፊቐያ፣ ሃገረይ ናፊቐያ፣ ሰላም ሰላም። ሓጋይ ምስ ክረምቲ የዕዋፋ ዝበራ፣ ሃገረይ ናፊቐ ኣብ ልበይ ሓዲራ፣ ናብ ልበይ ሓዲራ፣ ሃገረይ ናፊቐያ፣ ሰላም ሰላም። ሃገረይ ናፊቐያ፣ ሃገረይ ናፊቐያ፣ ሰላም ሰላም፣ ሰላም ሰላም። ከምዚ ኢላ ነይራ። ጽቡቕ፣ ካልእ እውን ከይህልዋ። ብጀካ ሃገረይ ካልእ ደርፊ ነይርካ፣ ምናልባት ናይ ሜዳ ትሰምዕ ነይርካ። ካልእ ካልእ ናይ ሽዑ ግዜ በቲ ንእሽተይ ዝነበርካሉ፣ ተምሃራይ ዝነበርካሉ ግዜ ይኸውን ዘሎ እቲ ክራር ትሃርመሉ። ሽዑ ዝደረፍ ደርፍታት ነይሩ መስለኒ፣ ቅድሚ ንሳዋ ምኻድካ። ታረቀ ዘይኮነ፣ ዮሃንስ እስቲፋኖስ፣ በዓል ፍጹም ዘሚካኤል፣ ምናልባት ዕድመና ተመሳሳሊ ኢና ዝኸውን ኮና ኣብቲ ዕድመ ተዘይተጋግየ ዳሕራይ ዳ ክንትንክፎ ኢና እቲ ድሕሪት እምበር። ሽዑ ዝደረፍ ደርፍታት ወይ ናይ ጓዕዳታት ነይሩ ብብዝሒ። እስከ ገለ ከኣ ኣብኡ ትዝክሮ? ሕጂ ኣብቲ ናይ ጋዕታታት ዝነበረ እኮ፣ ኣብቲ ናይ ግዜ ደርግ ከም ዝብለካ ኣለኹ፣ ናይ በዓል ወዲ ባይረ ነይሩ። ናይ በዓል ወዲ ባይረ፣ ኩቱር መሓባ፣ ፍረወይኒ ዝብል። ተኽለ የማነ እውን ሽዑ ግዜ ነይሩ መሰለኒ፣ ተዘጋጅኡ ክውውን ነው ትኽክል? ተኽለ የማነ፣ ጌርና ክንኣለ፣ ኣነ ኣብ ማለትሲ ሳዋ ምስ ከድና ኣብ 95፣ ነዚ ኣጋጣሚ እዚ ክዝክሮ፣ መሓሪ ዝበሃል ሓው ነይርዎ። ንእሽተይ ኣባል ሓምሻይ ዙርያ ምሳና ወሪዱ፣ ብድሕሪኡ ኣይቀጸለን፣ ከምቲ ኩሉ ሰብ ክብልሎ ክብል ኢሉ፣ ደሓር ኣብ ሻሙናይ ዙርያ ከኣ ተገፊፉ ይረኽቦ ነይረ። ኣብዚ ሶፕራን ገለ ተወዚዑ ነይሩ፣ ድሕሪ ሳልሳይ ወራር ከቲቱ ማለት እዩ። ተሰዊኡ። መሓሪ ዝብልዎ ንእሽተይ ሓዎም። ንተኽላይ። ንተኽላይ የማነ ሓው፣ እንዳ የማነ ንእሽተይ ሓው ማለት እዩ። ኦኬ፣ ሃብቶም እንዳ ተኽላይ የማነ ብምሉኦም ደረፍቲ እዮም። ሃብቶም ሓደ። ሃብቶም ኣሎ። የማነ ኣሎ። ተኽላይ ኣሎ። እወ፣ ተኽላይ የማነ ኣሎ። መሓሪ። ተወልደ የማነ ከኣ ኣላቶ፣ ሃና ትብል ደርፊ ኣላቶ። ተወልደ የማነ። ሃብቶም የማነ ከኣ እዚ ኩሉ ሰብ ኩላህና ንፈልጦ ማለት እዩ። ኦኬ። ተኽላይ የማነ ከኣ እዘን ደርፍታቱ። ሕጂ እዚ መሓሪ ከም ዝብለካ ክራሪስት እዩ፣ ክራር ሃርም ነይሩ፣ ኩሉ እሱ እዩ ኣትሒዝኒ ንዓይ፣ እዚ ናይ ተኽላይ የማነ፣ እዚ ናይ ገለ እናበለ ይነግረኒ ነይሩ። ሕጂ ምስ ተኽላይ የማነ፣ ተኽላይ የማነስ ዳርጋ ኣብ ሳዋ ምስ ከድኩ 96 ክሳብ 97 ዘሎ ግዜ ፈሊጠዮ ማለት እዩ፣ እቲ ደርፍታቱ። ቅድሚኡ ዝነበረ ግን ኣይፈልጦን እየ። ኣብ ናይ፣ ከም ዝብለካ ዘለኹ፣ እቲ ናይ ግዜ ደርጊ ዝነበረሉ ግዜ ግን ናይ ወዲ ባይረ ነይሩ። ኣብ ኣንጎሎታት ኮፍ ኢልካ፣ ምስ መንእሰያት ትደርፍ። እሞ ገለ በልና እንግዲ፣ እሱ ድዩ ንእስነት፣ ንእስነት ኢና እኮ ተመሊስና ዘለና ሕጂ። እሱ እዩ። ምናልባት ሕጂ ኣቦታት እኮ ኣኺልና ንኸውን እንዲና። ሓቂ ዶ? ኣቦሓጎኦም በጺሕካ ከይትኸውን ምናልባት። ኩሉ ግዜ ቀልጢፍካ ወፊርካ ከይትኸውን። ኩሉ ግዜ ስለዚ ነትና መድረኽ ንዘክሮ፣ እታ ንዘክሮ። ብዙሓት እውን ዝከታተሉኻ ስለ ዘለዉ፣ ተዘክሮም ይሕድሱ። እቲ ቀደም ከ ከመይ ዝነበረ፣ ከመይ ከም ዝነበረ እቲ ደርፍታ ስነ ጥበብ፣ ዝያዳ መንእሰይ ከመይ ከም ዘስተማቕሮ፣ ይገልጽን ከዘኻኽርን ስለ ዝኽእል፣ ገለ ዳ ካብኣቶም። እቲ ናይ ቀደም ዳና ሓወይ ኣይሙነን እዩ። መሊስና ማለትሲ ጽቡቕ፣ ዕድመን ጥዕናን ሃብኩም፣ ኣብኡ ተመሊስኩም ክትዝክርዎ ከለኹም፣ በዚ ኣጋጣሚ እዚ ከመስግነኩም እፈቱ። ኣይምኖን እዩ በቃ። ምሻሎ ኩሉ እቲ ህይወት እዩ ዝዝከረካ። እቲ መተዓብይትኻ ትዝክር። እንታይ እንታይ ፊስካ ኣንጎሎ ኢልና ንፃወተሉ ነበርና። ወ ተመሊስና ክራር ሒዝካ ገለ መለታት። እወ። ስለዚ ሲ ኣይርከብን እዩ። እናተሓደስና ንበር። እወ። በዚ ኣጋጣሚ እዚ ከዓ ከመስግነኩም እፈቱ። ስለዚ ካብተን ናይ ወዲ ባይረ ከዓ ቁሩብ ወስ ክብለኩም። በለፀ። ፍረወይኒ፣ ፍረወይኒ፣ ኣይትኹኒ ዘዋር ዓይኒ። ተጋጊኺ፣ ተጋጊኺ፣ ኣይትኹኒ ዘዋር ዓይኒ። ወጋሕ ወጋሕ ትብልኒ፣ ኣበይ እየ ዝፈልጠኪ? ወጋሕ ወጋሕ ትብልኒ፣ ኣበይ እየ ዝፈልጠኪ? የዕንተይ ፈዚዘን ክጥምታ ንዓኺ። ፍረወይኒ፣ ፍረወይኒ፣ ኣይትኹኒ ዘዋር ዓይኒ። ፍረወይኒ፣ ፍረወይኒ፣ ኣይትኹኒ ዘዋር ዓይኒ። ኣበይ ክትፈልጥዮ እንተ ሓተቱኺ፣ ኣበይ ክትፈልጥዮ እንተ ሓተቱኺ፣ የፍቅሮ እየ በሊ ወይ ዘይትፍረወይኒ። ፍረወይኒ፣ ፍረወይኒ፣ ኣይትኹኒ ዘዋር ዓይኒ። ተጋጊኺ፣ ተጋጊኺ፣ ኣይትኹኒ ዘዋር ዓይኒ። ዋው፣ ጽቡቕ። ዝኸበርኩም ተዓዘብትና፣ ምስ ዜናዊ ካሕሳይ ኢና ንዕልል ዘለና። ምናልባት ዕላልና ናይ ሎሚ፣ ናይ ትማሊ፣ ናይ ብቕምታን እውን እናተነኸፍና ኢና ክንከይድ። ዝያዳ እንዳስተማቐርኩም ተዘክሮኹም ክተሐድሱ፣ ዘሕለፍኩሞ ህይወት ክትድህስሱ፣ ዝነበርኩሞ ቦታን መኣድን ከኣ ክትዝክሩ ኢና ዝያዳ ንሓስብ። ስለዚ ካብቲ ናይ ቀደም ደርፍታት እናተነኸፍና ናብቲ ግዝያውያን እናሰገርና እውን ክንከይድ ኢና። ምክትታልኩም ኣይተቋርጹ። ካባኹም ምክትታልን እተን ኣርባዕተ ነገራት ምግባርን ጥራይ ኢና ንሓተኩም። ካልእ ካባኹም ዝሕተት ነገር የለን። ንዝሰማዕኩሞ፣ ንዝረኣኹሞ ወይ ከኣ ንዘስተማቐርኩሞ ከኣ ሓሳብኩም፣ ርእይቶኹም ካብ ምክፋል ኣይተቋርጹ። ሲኔማ ሰመረ። ስለዚ መደብና ክንቅጽል ኢና። ዜናዊ፣ ምናልባት ክትጅምር ከለኻ ናይ ታረቀ ተስፋሂወት ኢኻ ናይ መጀመርያ ሃሪምካያ። ክትሃርማ ከለኻ ግን ኣብ ጥቓኻ መን ነበረ? ነታ ናይ ምቑሪ ህራምካን ክራር ምልከትካን እታ ደርፍን ዘስተማቐረስ መን እዩ ነይሩ? ዝያዳ ኸ እንታይ ግብረ መልሲ ረኺብካ? ካብ ሓደ ክኸውን ይኽእል፣ ካብ ክልተ ክኸውን ይኽእል፣ ወይ ካብ መተዓብይቲ ኣብቲ ገዛውቲ ክኸውን ይኽእል። ዝያዳ እታ ናይ መጀመርያ ሲ እንታይ ኣተባባዒት ነይራ? ምትብባዕካ ማዕረ ክንደይ እያ ነይራ? እስከ ተዘክረና። ዳና ሓወይ፣ ኣብዚኣ ክምለሳ ኢና እዛ ሕቶ። እዚኣ ደርፊ እዚኣ ፍረወይኒ ናይ ወዲ ባይረ ግን እርማት ክገብረላ በዚ ኣጋጣሚ እዚ፣ ኣነ ዝሰማዕኳ እዛ ፍረወይኒ እዚኣ ንኹሉ ንተዓዘብቲ ብሩህ ክኸውን ካብ ወዲ ባይረ እየ ሰሚዐያ ማለት እዩ። ስጋብ ዝቑሩብ ግዜ ኸኣ ናይ ወዲ ባይረ ምዃና ይፈልጥ ነይረ። ኣጋጣሚ ግን ነብሱ መሓር መንግስተ ሰማይ የዋርሶ ድምፃዊ እያሱ ተስፋሁነይ፣ ወዲ ተስፋሁነይ ኣብ ገለ ገለ ናቱ ከም ምዃና ይደርፋ ነይሩ ማለት እዩ። ኣብ ህዝቢ ክሳይ ገይርዋ ነይሩ። በዚ ኣጋጣሚ እዚ ትረመለይ ታሽ ምገብር። ኣነ ክሰምዓ ከለኹ ግን ካብ ወዲ ባይረ፣ ናይ ወዲ ባይረ ምዃና እየ ይፈልጥ ነይረ። ስለዚ እዚኣ ታሽሙ። ደሓን ብዙሕ ጸገም ከይሙን እቲ ንሰማዒ ምስታፍ፣ እስኻ በታ መድረኽ እዚኣ ብኸማ ትዝክራ፣ ወተስፋሁነይ ዘላለማዊ ዝኽሪ ንዕኡ ይኹኖ። ምናልባት እሱ እውን ገለ ነገር ኣበርኪቱ ክኸውን ይኽእል። ሕጂ ናይዚ ንብሎ ነገራት ኣይኮነን። ተዓዘብቲ ይርእዩ ኣለዉ። ናይ መን እዩ ዝያዳ ንሕና ድሕሪ ተመሊስና ምስትምቓር እንድዩ። እሳቶም ከኣ ይርእዩና ስለ ዘሎ ተዓዘብቲ፣ ካባና ንላዕሊ እውን ንዕኡ ዘስተማቕሩ ዝርእዩ ዓበይቲ ስነ ጥበባውያን ክህልዉ ይኽእሉ እዮም። ዝያዳ ኣብቲ ናይ ኮመንት ሴክሽን ድሕሪ ገዲፍኩሞ እቲ ዝያዳ ናይ መን እያ እንታይ እያ ዝብል ሕቶታት ኣብኡ ክምለስ እዩ። ስለዚ ንሕና ወይ ከዓ ናይዚ ብፍላይ ዘይኮነ ንምስትምቓርን ዝያዳ እቲ ናይ ጋዕዳ እቲ ስነ ጥበብ እንታይ ክመስል ንምድህሳስ እዩ። ስለዚ ዘሸግር የብሉን። ንምእራም ከዓ ጽቡቕ እዩ። ምናልባት ድሕሪ ጌጋ ኣሎ ኮይኑ ክእርሙና እዮም። ሽግር ኣይክህሉን እዩ። ስለዚ ንቐጽል። ኦኬ። ናብታ ሕቶ፣ ናብታ ናይ መጀመርያስ ሃገረይ ትብል ደርፊ ኢኻ ሃሪምካ ክራር ክትጅምር ከለኻ፣ ናብታ መጀመርያ ትሃርም ከለኻ ክራር ግን መን ይሰማዒኻ ነይሩ? ብዓይኒ ስነ ጥበብ ዝርኢ ድዩ? ብዓይኒ ምስትምቓር ጥራይ ዝርኢ ድዩ? ደቂ ገዛውትኻ ድዮም? ወይ መተዓቢትኻ ወይ መሳርሕትኻ፣ እታ ናይ መጀመርያ ክራር ሃሪምካ ዝደረፍካያሲ መን እዩ ሰሚዕካ? እታ መድረኽ ኢኻ ትዝክራ ንዓና። ከም ትብሎ ዘለኻ፣ ኣብ መጀመርታ ክራር ሒዘ፣ ብቑዕ ኢኻ። ማለትሲ ከም ትብሎ ዘለኻ፣ ኣዕሩኽትኻ ምስኻ፣ መተዓዝብትኻ እዮም ዘተባብዑኻ፣ ኣብቲ ርእሲ ዘለካ ስምዒትሲ ብቑዕ ኢኻ፣ ከምዚ ክትገብር ኣለካ፣ ድረፍ፣ ገለ ዘተባብዑኻ እሶም እዮም። ስለዚ ከም ትብሎ ዘለኻ፣ ዮሃንስ መብራህቱ ዝበሃል ኣሎ፣ ቤስት ዓርከይ ሽወደን ኣሎ። ኣብ ገዝኦም ኢና ከማን፣ ኣብ ገዛና እንዳጠለሲ፣ ኣብታ ገዝኦም ኮይና ኢና፣ ከምዚ ጋራጅ ዓይነት ኣሎ፣ ኮይና ኢና ክሴና ንወቅዕ። ሕጂ ብዓይኒ ምስትምቓር ዘይኮነ፣ ብዓይኒ ስነ ጥበብ እዩ። ብጣዕሚ ኣብቲ ቮካል ክደርፍ እዩ፣ ካብ ቁሩብ ታሽሙ እምበር፣ ክራር ብጣዕሚ እዩ ምልከት ዘለዎ። ኣብቲ ናይ ምቕናይ ከማን ኣብዚ ከምዚ ፈሪሳ ኣላ እንዳበለ ደዓርየኒ ነበረ። በዚ ኣጋጣሚ እዚ ክዝክሮ፣ ርሑስ ኣውደ ዓመት ክኾነሉ ምስ ስድራ ቤቱ እንዳተመነኹ፣ ዮሃንስ መብራህቱ ዓርከይ ማለት እዩ። ኣበይ ዘሎ፣ ኣብዚ ዘሎ? ሽወደን ኣሎ። ሽወደን። ሕራይ ዮሃንስ መብራህቱ፣ እታ ናይ መጀመርያ ህርመት ክራር ናይ ዜናዊ ዝሰማዕካያ ንስኻ ኢኻ፣ ከመይ እያ ነይራ? እታ ሞመንት ምናልባት ተመላኢ ወይ ተወሳኺ እንተላታ ክንሪኣ ኢና ኣብታ ኮመንት ሴክሽን። ስለዚ፣ ካባኻ እውን ገለ ሓሳባት ክንጽበ ኢና። ሕራይ፣ ከመይ እሞ ድሕሪኡ ከመይ ቀጺልካ? ናብ ስነ ጥበብ ብኡ ጌርካ ዲኻ ናብ ስነ ጥበብ ኣቲኻ? ወይስ ተኣሊኻ ነርካ ኢኻ? ወይ ከም ኖርማል ሃራማይ ናይ ገዛውቲ ናይ ጋዕዳ ኮንካ ኢኻ ቀጺልካ? መሰጋገሪ ኢኻ ድያ ነይራ እሳ ናብ ስነ ጥበብ ዋላ ኣይኮነትን? መሰጋገሪ ክብላ እኽእል። ምኽንያቱ እሱ እንዳተፃወትና ወይ ድማ እሱ ምዝንጋዕ እንዳገበርና ከም ዝብለካ ዘለኹ ናፅነት ኣርኪቡ፣ ናፅነት ምስ ኮነ እቲ ናይ ሜዳ ደርፍታት ዝሰምዖ ነበርኩ ገለ መለ፣ ደሓር ከዓ ብዙሕ ተዘውቲሩ ኣብ ኩሉ ክሕዞ ክኢለ። መቸስ ተበግሶ እንተሎ ወይ ድማ ድሌት እንተሎ ዝፅግም የለን። ሒዘዮ ኣብ ጎደናታት፣ ከምቲ ኩሉ ደርከብሉ፣ ምናልባት ንኣሽቱ ኣይርከብሉ እምበር፣ ኣብ ጎደናታት ይደርፎ ነይረ ማለት እዩ። ደሓር መርዓታት ብምሉኦም እዞም ኤርትራውያን ኣሕዋትና ምስቲ ናጽነት ዝነበረ ካብ ስደት መጺኦም ኣብዚኦም ዝምርዓዉ ነይሮም። እዚ ላም ሒዝካ እንዳ ጓል ሽመይ ንበል እንዳበልካ፣ ሰይቲ ዓርከይ ጎሚዳ እንዳበልካ ሳልስቲ፣ ኮታ ኩሉ እቲ ሕልፎ ዝበሃል ከምዚ ናይ ሕጂ፣ እዚ ሕጂ መጺኡ ዘሎ ኢንስትሩመንት ኣይኮነን ባዕሉ ዝዛረብ። ሽዑ ትሰሓል ኢኻ፣ ምኽንያቱ እዚ ሆርን ዝበሃል ኣሎ ናይ ጋሻ ተቐበል፣ ብኡ ሰብ ዝጻወት ነይሩ ሽዑ ግዜ መጀመርታ ናጽነት ኣጣቕዕ እናበልካ። ስለዚ ዋላ ኣብ ደይ መጀርካ መጀር ጎረረኻ እናበተካ ኢኻ ማለት መጀር ዘይፈልጥ ትኽእል ኣትዎ ጥራይ ብኸመይ ከስምዖም ኣለኒ፣ ምኽንያቱ ስፒከር ከም ዝድለ ኣይነበረን። ኣብዚኣ ጌርካ ንእሽተይ ማይክ እዩ። ብኸምዚ እናተፃወትኩ ከይደ፣ ከም ዝብለካ ዘለኹ ከዓ እቲ ናይ ሃገራዊ ኣገልግሎት ኣርኪቡ፣ ሃገራዊ ኣገልግሎት ምስ ከድኩ ወፂና ካብታ ዓለም ካብ ንኩሎም ኣባላት ሓምሻይ ዙርያ እናዘከርኩ መቸስ ካብ ፀባብ ካብ ከረን ኢና እግሪ ጉዕዞ ጀሚርና። እንዳሓረይና ነርና ሽዑ ቀዳማይ ብርጌድ ማለት እዩ፣ 291 ክራር ከይተፈለየ እንዳወቃዕኩ ብጓይላ ኢና ዝኩሉ እግሪ ጉዕዞ ወዲእናዮ። በዚ ኣጋጣሚ እዚ ክዝክሮ ኣብ ጀርመን ኣሎ፣ ኣጋጣሚ ከዓ ናብዛ ገዛውቲ መፂአ ኣሽሙ ገብር ኣለኹ። መድሃኔ ሃይለ በሃል ኣባል ሓምሻይ ዙርያ እዩ። ጀርመን ኣሎ፣ ካባይ ተፈልዩ ዘይፈልጥ፣ እሱ ከዓ ከምኡ ክራሪስት እዩ። ዋላ ኣብ ሕሉፎሲ ማዕረ ስታንድስ እንታይ ገደሰካ ትጥቀም፣ ኣብ ናይ መድሃኔ ስታንድ ከምዚ ጌርካ ዘይትደርፍ ጉድን ግዜ ነይሩ ማለት እዩ። ካባይ ዘይፍለ ብምዃኑ። ምኽንያቱ ማይክ ሒዝካ ኣብዚ እኒኻ ትኣስር ነርካ ሽዑ ግዜ። ሕጂ ዋላ ስታንድ ደይ ትገብሮ ንመድሃኔ ነዊሕ ኣብኡ ስቐላታ ማይክ። ማዕረ ከምዚ እቲ ማራ ቅርብና ማለት እዩ። ተሓዛይ ነይሩ ማለት እዩ። ተሓዛይ ነይሩ። ሕጂ በዚ ኣጋጣሚ እዚ ከዓ ክዝክሮ ይደሊ መድሃኔ ሃይለ ርሑስ ኣውደ ዓመት ክኾነሉ፣ ርሑስ ሓድሽ ዓመት ክኾነሉ ከዓ ይምነየሉ። ሕራይ ንሕና እውን ርሑስ ሓድሽ ዓመት ንምነየሉ ነቶም ትዝክሮም ዘለኻ ካልኦት እውን ዝረሳዕኻዮም ኩሉ እኹል እዮም። ዝኾረየ ገለ ከይህልወና ደሓን ናይ ሓባር ምዃኑ ንእግረ መገዲ ነስተማስታ ማለት እዩ። ስለዚ ከይሰገርና ናብ ስነ ጥበብ ብኣበ መገዲ ከም ዝሰገርካ ድሮ ካብቲ ዕላልካ ተረዲኤ ኣለኹ እንዴ። ናብ ስነ ጥበብ ከይሰገርና ከለና ግን ሕጂ ናብቲ መድረክ ከይወፃእና ከለና፣ ብጀካ እተን ናይ ታረቀ ተስፋ ህይወት፣ ናይ በዓል መሓሪ የማነ፣ ካልእ ካልእ ደርፍታት ናይ ወዲ ባይረ እዩ ዝድረፍ ነይሩ። ሽዑ ኣብቲ ግዜ እቲ። ሕጂ ናብቲ ካልእ ዕላልና ናይቲ ስነ ጥበብ ምስ ሰገርካ ቅድሚ ምዕላልና ሲ ገለ ሓደ ክልተ ደርፊ ካብኡ ምደለኹ ነይረ ኣነ ሲ። ኣብ ሲኔማ ሰመረ ቀጥዑሙ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ተዓዘብትና እውን ይጽበዩና ስለ ዘለዉ፣ እዚ ክራርካ ሒዝካዮ ካብ መጸኻሲ ጥሪም ጥሪም ተበልካ ይሓይሽ መስለኒ። ሕራይ፣ ካብቲ ናይ ተኽላይ የማነ ማለት ከም ዝብለካ ዘለኹ እቲ ድሒረ ዝሰማዕክዎ ዳርጋ ናይ ሜዳ እዩ፣ ምስ ናይ ሜዳ ዝመጸ እዩ። ካብኡ ደሓን ቫራይቲ ዘሎ ደሓን፣ ያው ቫራይቲ ጥራይ ዘይኮነ ካልኦት እውን ኣለዉ ዶ? ዝናፍቑ ዝማሰኒ ኣይተኻእለን ናብራ ባዕሉ ክልቴና ውቅያኖስ ደረት ኣልቦ ሰማይ ናብራ ዓለም ከየርክባ ጸውዕለይ። ዝናፍቑ ዝማሰነ ታትና ኣይተኻእለን ናብራ ባዕሉ ክልቴና ውቅያኖስ ደረት ኣልቦ ስቓይ ናብራ ዓለም ከየርክባ ጸውዕለይ። ከም ተኽሊ ጠጢዓ ትፈሪ ናይ ልበይ ሓያል ደጀን ፍቕሪ ተባሃጊት ከም ዘለላ ወይኒ ጸውዕለይ ሃና ብሌን ሃና ምስ መን ገዲፍክኒ? ሰላምታ ንዓኺ፣ ኣኽራን ትዝታ፣ ጽኑዕ ዕርደይ፣ ጭቁነታ፣ ኣኺሉኪ፣ እንዳበልኩ ገና፣ ሎቄቲ፣ ትጽንዓትኪ ቃልሲ ጎንኺ ሓቂ ድዩ ካባይ ትመልክዕኪ ሞራኺ ዘጣልዑ ምሩጻት ኣይ ከይርስዓኪ ከመይ ገይረ ኣነ ብፍላይ ናባኽስ ኣይኩኖን ጨኪነ ቦታ ሓዝለይ ሃና ንኽልቴና ናይ መቓብር ፍቕሪ ደጊመ ሒሸና ጽኑዕ ዓለም ኣይክዓብሰለይ ጽኑዕ ዓለም ኣይክዓብሰለይ ጨካን ስርዓት ኣረሜኔ ህይወት ሃና ፍቕሪ ዘይፈልጥ ጓና ኣብ ዕሽሉ ወፂዎ ፍቕርና ላላላ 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 ሃና ሃና ምስ መን ገዲፍክኒ ሃና ሰላምታ ንዓኺ ኣብ ኣኽራን ትዝታ ጽኑዕ ዕርደይ ኣኺሉኪ እናበልኩ ገና ሎቄቲ ትጽንዓቲ ቃልሲ ጎንኺ ሓቂ እዩ ካባይ ትፍለዪ ብመልክዕኪ ሞናኺ ዘጣልዑ ምሩጻት ቃላትኪ። ቀጽል፣ ቀጽል፣ ሰስን። ሲኔማ ሰመረ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።